ሰላም ከመይቶም ሲዩ ተወልደ ወልደ ገብርኤል ኣብ ድምፂ ኢንቴግሪቲ ዲሲ ዓለምና ከመይ ወዓለት ብኣህጉራዊ ዜና ክንጅምር ኢና። ኣብ መወዳእታ ንኢትዮጵያን ኤርትራን ዞባ ቀይሕ ባሕርን ዝምልከቱን ዜናታት ኣለና። ብቐዳምነት ኢራን ክለኣየራ ዓፅያቶ ድሕሪ ምቕናይ ከፊታቶ ኣላ። የግዳስ መንገድን ክቐያይራ ዝተገደዳ ነፈርቲ መጓዓዝያ ሕጂ እውን ናብ ንቡር ክምለሳ ይጽገማ ኣለዋ ከም ሓበሬታ ሮይተርስ። እቲ ውጥረት ፍኹስ ክብል ዝኸኣለ ትራምፕ ኢራን ምቕታል ኣድመኛታት ደው ኣቢለዮ ኣለኹ ዝርሽኖ ሰብ እውን የብለይን ዝብል መረጋገፂ ሂባትንላ ድሕሪ ምባሉ ምዃኑ ይግለጽ ኣሎ። እንተኾነ ሎሚ እውን ኣብ ከተማ ቴህራን ጽዑቕ ናይ ጸጥታ ሓለዋ ከም ዝወዓለን እታ ኣድማ ብመጠኑ እናጎደለ ከም ዝኸደን እዩ ዝግለጽ ዘሎ። ብኻልእ ወገን ቻይና ነቲ ብኣሜሪካ ኣብ ልዕሊ ኢራን ዝግበር ዘሎ ምቡዕባዕ ብቐረባ ትከታተሎ ከም ዘላ ኣተንቢሃላ። ሃገራት ኤውሮጳ ንዴንማርክ ዘለወን ድጋፍ ንምርኣይ ወታደራትን ናብ ግሪንላንድ የእትዋ ኣለዋ። እንግሊዝ፣ ጀርመንን ፈረንሳን ድሮ ወታደራትን ዝፀዓና ነፈርቲ ናብ ግሪንላንድ የብርራ ኣለዋ። እዚ ዝኸውን ዘሎ ዝርርብ ኣሜሪካን ዴንማርክን ብዘይስምምዕ ምስ ተረፈ እዩ። ትራምፕ ነታ ንሓያላት ሃገራት ከም ስትራቴጂካዊት ከባቢ ትረኣይ ዘላ ግዝኣት ዴንማርክ ዝኾነት ግሪንላንድ ኣብ ትሕቲኡ ንምእታዋ ክሕንሕን ጸኒሑ ኣሎ። ቻይናን ሩስያን ተሪር ተቃውሞ ኣስሚዐን እየን። እዚ ድምፂ ኢንቴግሪቲ ዲሲ እዩ። ብስዑድያ ዝድገፍ መንግስቲ የመን ንከተማ ዓደንን ከባቢኡን ድሕሪ ምቁፅጻሩ ነቶም ብኢማራት ዝድገፉ ባይቶ ምስግጋር ደቡብ ብኣድማዒ ከም ዘዳኸሞም ይግለጽ ኣሎ። መራሒኡ ኣልዙባይዲ ብድጋፍ ኢማራት ካብቲ ሃገር ከም ዝሃደመ ዝፍለጥ ኮይኑ እዚ ድማ ንፖለቲካዊ ቅርፂ ደቡባዊ የመን ብንጹር ከም ዝቐያይሮ ዘርኢ ይበሃል ኣሎ። ኣብቲ ስርሒት ናይ የመን ግብፂ እውን ንስዑድያ ናይ ስለያ ሓበሬታ ከም ዝሃበታ ዜናታት ማእከላይ ምብራቕ ይጠቕሳ ኣለዋ። ኤርትራ እውን ኣብ ዝቐረባ እዋናት ምስ ግብፅን ስዑድያን ዲፕሎማስያዊ ምብፅጻሕ ከም ዝገበረት ዝፍለጥ እዩ። ፕሬዚደንት ኢሳያስ ኣፍወርቂ ዝሓለፈ ሶኒ ኣብ ዝገበሮ ቃለ መጠይቕ ዑደቱ ንጸጥታን ምትሕብባርን ዞባ ቀይሕ ባሕሪ ማእከል ዝገበረ ምንባሩ ተዛሪቡሎ። ኣብ መወዳእታ ኢትዮጵያ ኤርትራ ንተቃውምተይ ተዕጥቃላ ክትብል ትማሊ ከሲሳ። ፖሊስ ኢትዮጵያ ትማሊ ምሸት ኣብ ዘውፅኦ መግለፂ ካብ ኤርትራ ናብ ሓይልታት ፋኖ ዝተላእከ ኣሽሓት ጣይቲ ሒዘ ኢሉ። ብመሰረት ዝተታሕዙ ክልተ መሳኽር እቲ ጣይቲ ካብ ሻዕብያ ዝተላእከ እዩ ይብል እቲ መግለፂ ፖሊስ። ኤርትራ ናይ ሓሶት ምስምስ ክትብል ነቲ ክሲ ውዱቕ ጌራቶላ። ሚኒስትር ዜና ኤርትራ የማነ ገብረ መስቀል ንሮይተርስ ኣብ ዝሃቦ ምላሽ እቲ ስርዓት ነቲ ንነዊሕ እዋን ክዕለብጠሉ ዝጸንሐ ኩናት ምስምስ ንምድላይ ዘናፍሶ ዘሎ ሓሶት እዩ ኢሎም። ፕሬዚደንት ኢሳያስ ብሶኒ ኣብ ዝሃቦ ቃለ መጠይቕ ኤርትራ ኩናት ኣይትደልን እያ ግን ንሃገርና ብኸመይ ከም ንከላኸል ንፈልጦ ነገር እዩ ኣብ ባይታ እውን ዝተረኣየ እዩ ኢሉ ነይሩ እዩ። ንሎሚ ዝበልኩ ዓለምና ከመይ ወዓለት ዝመስል ብሩኽ ምሸት።